እዚ ኢንቨስትመንት ዝብልዎ ዘይእመን ስቶክ ማርኬት ናይ ዕድል ጉዳይ እዩ ማርኬት ገንዘብካ ውሕስነት የብሉን ኣነ እውን እኮ እዚ ቢዝነስ ዝብልዎ ክጅምር ይደሊ ግን ብዙሕ ዝኾነ ፍልጠት የድልየካ ሰላም ክትህሉ ናይ ወትሪ ትምህርተይ እቶም ዘይትፈልጡ ንስመይ ግርማይ ወልዳ ይበሃል ኣብዚ ቻነል ዝተፈላለዩ ዓይነት ትሕዝቶታት የዳሉ ንኣብነት ከመይ ጌርና ኣብ ሓፂር ግዜ ኣታዊና ነዕብይ ወይ ከዓ ንስኽን ትፈትውዎ ዓይነት ህቦ ኣለኩም ብእገርኩም ከዓ ንስኻትኩም ንካልኦት ሰባት ፀገሞም ሽግሮም ክትፈትሕሎም ደልዮም ንዑ ይጠቅም ዝበልክዎ ኣብዚ ቻነል እዚ ይፅዕን ከምዛ ቀድማ ቢለ 5 ጌጋታት ኣብ ገንዘብና ጠቀስክዎን ንሕና ገንዘብና ንዓና ከማና ህርኩት ሰራሕተኛ ኮይኑ ኢንቨስቲር ንኸይንገብሮ ካብ ዓመት ናብ ዓመት ዘቕባበ ናይ ገንዘብ ኣጋጢምዎ ገንዘብና ናብ ወረቐት ዝቕየረሉ ዘሎ ዝሕዛና ኢና ክንርኢ እዘን 5 ጌጋታት እቲ ቀዳመይቲ ኢንቨስትመንት ዝብልዎ ናይ ዕድል ውሕስነት የብሉን ናይ ዕድል ጉዳይ እዩ ኣነ ኣብ ቢዝነስ ዝብልዎ ክጅምር ይደልየ ከምኡ ድማ ብዙሕ ፍልጠት የድልየካ ዝብላ 5 ነገራት ክንፍትሽ ኢና ክሳብ መወዳእታ ምሳይ ክትፀንሑ ብክብሪ ይዕድመኩም መጀመርያ ግን ነዚ ቻነል ሓደሽቲ ዝኾንኩም ሰባት ሳብስክራይብ ክትገብሩ ብክብሪ ይዕድመኩም ናብቲ ቀንዲ ትሕዝቶ ከብለኩም እቲ ቀዳመይቲ ገንዘብካ ኣብ ስቶክ ማርኬት ኢንቨስትመንት ዝብልዎ ናይ ዕድል ጉዳይ ትብል እያ እቲ ቀዳመይቲ ጌጋ ኢንቨስትመንት ዝብልዎ ዘይእመን እያ ንኣብነት እዚኣ ከመይ ማለት እዩ ንስኻ እንድሕር ደኣ ካብ ኣማዞን ንብረት ኣዚዝካ ካብ ኣማዞን ንብረት ጠለብ እንድሕር ደኣ ተኮይንካ እሞ ንስኻ ገንዘብካ ኣብ ኣማዞን ብርኪ ክህልወካ ገንዘብካ ኣዋፊርካ ንስኻ ሓደ ካብቶም ትእዝዞም ወይ ካልኦት ሰባት ከማን ከምዚ ከማይ ኣዚዞም እቲ ትካል ክዓቢ እንከሎ ገንዘብካ ማዕረ ማዕረ ክዓቢ እንከሎ ነዚ ኣይተኣምኑን ማለት ድዩ ወይ ከዓ ንስኻ እንድሕር ደኣ ጎግል ናይ ጎግል ፕሮዳክት ትጥቀም ተኾንካ ንጎግል ኣይተኣምኑን ማለት ድዩ እሞ ከመይ ደኣ ንስኻ እንድሕር ደኣ ንጎግል ተኣምኖ እሞ ከዓ ኣማዞን ተኣምኖም ተኾንካ ገንዘብካ ኣብ ስቶክ ማርኬት ኢንቨስቲር ጌርካ ብርኪ ክህልወካ ገንዘብካ ንዓኻ ክሰርሓልካ ዘይከኣል ሜይቢ እዛ ኣተሓስባ እዚኣ ናይ ብዙሓት ኮይና ንኣብነት ንሕና ክሳይ ክኸውን ይኽእል እዩ እቲ እቶም ነቶም ምስቶም ኣማዞንን ወይ ምስቶም ፕሮዳክት ንሕና ገንዘብና ኢንቨስቲር ንገብሮ እቶም ብሮካ ምስቶም ምሳኻ ዘራኸቡካ ምስተን ትካላት ሜይቢ ንዖም ዶ ክትኣምኖም ትኽእል ኢኻ ክትከውን ትኽእል ኢኻ እንተኾነ ግን እዚ ከዓ ናትካ ስራሕይ እንድሕር ደኣ ንስኻ ኣበየናይቲ ዓይነት ብራውዘር ወይ ገንዘብካ ኢንቨስቲር ንዓኻ ምስቶም ትካል ተራኽበካ እዚ ክኸውን ይኽእል እዩ ማለት እዩ ተዘይኮይኑ ግን ንኣማዞን ክትጠራጠራ ዘይትኽእል ተኾንካ እንድሕር ደኣ ኣብ ኣማዞን ንብረት ዝተኾንካ ከምኡ ድማ ገንዘብካ ኣብኡ ንዓኻ ክሰርሓልካ ብርኪ ክህልወካ ምኽኣል ማለት ዘይተኣምነሉ ምክንያት ዘሎ ኣይመስለኒ እታ ካልኣይቲ ናይ ብዙሓት ከዓ ገንዘብካ ኣብ ስቶክ ማርኬት ውሕስነት የብሉን ትብል ናይ ዕድል ነገር እዩ ትብል እያ ቅሬታ ንኣብነት ሓንቲ ተፃወቲ ጋንታ ኩዕሾ እግሪ እቲ ሓንቲ ጋንታ ነቲ ሓንቲ ጋንታ ክስዕራ እንከላ ዕድል ስለ ዝኾነ ዘይኮነስ እንታይ ደኣ እቲ ሓንቲ ጋንታ ነታ ትሰዓር ዘላ ጋንታ እቲ ናታ ኣሰልጣኒ ነታ ጋንታ ፅቡቅ ገይሩ እቲ ስትራቴጂ ናታ ትጥቀመሉ ፅቡቅን ወይ ኣበርቲዖም ትሬን ስለ ዝገበሩ ካብቶም ካልኦት እታ ትሰዓር ዘላ ጋንታ ፅቡቅ ገይሮም ትሬን ስለ ዝገበሩ እዮም ሕጂ እቲ ቀንዲ ናይቶም ተፃወቲ እኳ እንተኾነ እቲ ቀንዲ ግን ናይቲ ኣሰልጣኒ እቲ ውፅኢት ምክንያቱ እቲ ኣሰልጣኒ ኣበየናይ ከጥቅዕ እዩ ፅቡቅ ገይሩ ነቶም እቲ ስትራቴጂ ናይቶም ተፃወቲ ኩዕሾ ክሳይ ክገብሮም ስለ ዝኽኣለ ማለት እዩ እዚ ማለት ከዓ ንስኻ እቲ ናይ ገንዘብካ ኢንቨስትዋእኻ ንስኻ ገንዘብካ ኣበየናይ ኢንቨስቲር ትገብር ኣበየናይ ኢንቨስቲር ናይ ትገብር ኣበየናይ ተድምዕ ኣበየናይ ኣይተድምዕን እንድሕር ደኣ ነዚ እቲ ስትራቴጂ ንስኻ ትጥቀመሉ ፅፉፍን ፅቡቅን እንተኮይኑ ከመይ ኢሉ ዕድል ክኸውን ይኽእል ስለዚ እዚኣ እውን ሓደ ኢንቨስቲር ከይንገብር ገንዘብና ንዓና ንከይሰርሓልና እቲ ሕዘና ቀንዲ ክስተ እያ ሜይቢ በዛ ናይዛ ኩዕሾ ኣብነት ኣምፅያ ዘሎ ክትርዳእና ክትከውን ተስፋ ይገብር ማለት እዩ እታ ሳልሰይቲ ገንዘብካ ኣብ ስቶክ ማርኬት ውሕስነት የብሉን ትብል እያ ብርግፅ ሓደ ግዜ ገንዘብካ ዝኾነ እቲ ትካል ክትከስር ትኽእል እያ ካብ ክስታይ ክትወፅእ ትኽእል እያ እንተኾነ ግን እዚ እውን ኣብ ኣክሲን ንስኻ ኢንቨስቲር ተገይርካ ኣፍተን በብሓደ ኢንቨስቲር እንተገይርካ ሜይቢ እታ ትካል ክትከስር ትኽእል እያ ኣማዞን ክትከስር ዘሎ ተኽእሎ ሓደ ዓብይ እንተኣ ባህሊ ኣማዞን ካብ ሎሚ ፅባሕ ክትከስር እያ ዝብል እምነት ዘለዎ ሰብ
ውሑድ እዩ ምክንያቱ ሓደ ዓብይ ናይ ዓለም ዓርሞሽ ትካል ስለ ዝኾነ ማለት እዩ ስለዚ እንድሕር ዳ ንስኻ ኣብ ኢቲኤፍ ዝበሃል ኣሎ ብኢቲኤፍ እቶም ብእንግሊሽ ትፈልጥዎ ብዝያዳ ክሳይ ግበሩ ኢቲኤፍ እንታይ ይበሃል ብእንግሊሽ ወይ ከዓ ክትፅሕፈልኩም ኣብዚ ኣብኡ ትሪእዎ ማለት እዩ ስለዚ እዚ እውን ዕድል ዝበሃል ነገር የለን እስኻ ነቲ ዕድልካ ወይ ኣብቲ ገንዘብካ ከመይ ንዓኻ ክብለልካ ናትካ ስራሕ እዩ ማለት እዩ እታ ራብዒቲ ኣነ እውን ኮ እዚ ቢዝነስ ክጅምር ይደሊ እዚኣ ናይ ብዙሓት ሰባት ኣተሓስባ ኮይና ኣነ እውን ክጅምር ይደሊ ግን ሽዑ ትመፅእ ማለት እዩ እንድሕር ክጅምር ተደሊኻ ክጅምር ኩሉ ሰብ እዩ ዝደሊ ገንዘቡ ንዕኡ ክሰርሓሉ ኮታስ ናፃ ሓርነት ቆጠባ ክህልዎ ዝደሊ ሰብ ሽሕን ሚእትን እዩ እንተኾነ ናብቲ ውሳነ ክመፅእ ወይ እቲ ውሳነ ንክውስኖ ኣብ ተግባር ከውዕሎ ዘይክእሎ ከዓ ኣሃ ኣነ ኮ እዚ ስለ ዝጎደል እዚ ዝጎደል እንዳበልካ እቲ ግዜ ይኸይድ ማዕረ ማዕረ ከዓ ንስኻ እቲ ግዜኻ ከይተጠቀምካሉ ክሳራ ይኸውን ማለት እዩ እቲ ሓምሸይቲ ኣነ ኮ ቢዝነስ ይደሊ ክጅምር ደሊ እንተኾነ ግን ብዙሕ ፍልጠት የለካ ብዙሕ ፍልጠት ሃሊካ ክጅምር እንከለካ ድበለፀ ፍልጠት ግን መጀመርያ ንስኻ ፍልጠት ሃሊካ ንሓደ ነገር ክትጅምሮን ፍልጠት ሃሊካ ንሓደ ነገር ክትገብሮ ወይ ከዓ ንስኻ ፈሊጥካ ገንዘብካ ኢንቨስቲርን ክትገብር ከለካ ፅቡቅ እዩ እንተኾነ ንስኻ ኣብዛ ሞመንት እዚኣ ወይ ኣብዛ ግዜ እዚኣ ፍልጠት ብዛዕባ ስቶክ ማርኬት ስለዘይብልካ ገንዘብካ ኢንቨስቲር ዘይምግባር ንዓኻ ብዙሕ ዝኾነ ሓይልን ብዙሕ ገንዘብን ይሓተካ ስለምንታይ ምክንያቱ ቅድሚ 3 ዓመት እንድሕር ንስኻ ገንዘብካ ኢንቨስቲር ጌርካ ነርካ እንተትኸውን ሎሚ እቲ ፖርትፎሊዮ ናትካ ማዕረ ክንደይ ዕብየትን ለውጥን ወይ ገንዘብካ ማዕረ ክንደይ ወለድ ኣምፂልካ ምሃለዎ ነይሩ ክትግምግሞ ኣየፀግምኒ ምክንያቱ ኣብ ስቶክ ማርኬት እቶም ብርክታት ኩሉ ግዜ ንላዕሊ እንዳደየቡን እንዳዓበዩን ይኸዱ ስለ ዘለዉ ማለት እዩ ስለዚ ፍልጠት ስለዘይብልካ ኣነ ኮ ያ ፍልጠት የብለኝ ክጅምር ይደሊ ግን እንዳበልካ ንዓኻ ድሕዘካ ደሎ ንስኻ ክትፈልጥ ትኽእል ነገራት ክትገብሮም ከለካ ክትምሃር ከለካ ኣብቲ ክንገብሮም ከለና ኢና ብዙሕ ፍልጠትን ብዙሕ ክእለትን እንዳደለብና እንዳፈለጥና ንኸይድ ስለዚ ፍልጠት ስለዘይብልካ ነገራት ከይገበርካ ስቕ ምባል ወይ ገንዘብካ ኢንቨስቲር ዘይምግባር ብዙሕ ዝኾነ ገንዘብን ብዙሕ ዝኾነ ሓይልን ከይሓተካ ገንዘብካ ንስኻ ሎሚ ኢንቨስቲርን ክትገብሮ ኣብ ስቶክ ማርኬት ዝኾነ ኣክሽን ክትወስድ በዚ ክለዋወኩም ፈቱ ክሳብ መወዳእታ ምሳይ ስለ ዝፀናሕኩም ከመስግነኩም ፈቱ ኣብ ካልእ ቪድዮ ብካልእ ክሳብ ንራኸብ ደሓን ኩኑ ቻው ቻው